በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ለክሙ ክቡራን አኀው ወአሐት ፎ ዋልክሙ ፎ ሰባክሙ እንኳን አብጽሐነ ሀበ ዓመታዊ ዝክረ በዓል ሊቀ ሰማዕቱ ቅዱስ ጊዮርጊስ ዝሮተ አጽሙ። እንኳን አብጽሐና ንዓመታዊ ክብረ በዓል ሊቀ መላእክቱ ቅዱስ ጊዮርጊስ ዝሮተ አጽሙ ዕለት 18 ጥሪ ባርከስ ንለማዓንቲ ናይ ሊቀ ሰማዕቱ ቅዱስ ጊዮርጊስ ሒዘልኩም መፅእ ኣለኹ። ሓቢርኩም ንኽትፀንሑ ብትሕትና ይለዎ። ጥሪ 18 መዓልቲ ዝሮተ አጽሙ ለሊቀ ሰማዕታት ቅዱስ ጊዮርጊስ ዓመታዊ በዓል እዩ። ከም ህይወተይኒ ለኢየሱስ ይትዓቀቡ በላዒለ ነፍሳትነ መዋቲ ምእንቲ ኢየሱስ ክርስቶስ ኩሉ ሳዕ ናብ ሞት ኣሕሊፎም ይህቡና ኣለዉ። ካልኣይ ቆሮንጦስ ምዕራፍ 4 ቁጥሪ 11 ስምዓ ሰማዕት ምስክር ማለት እዩ። ብሃይማኖት ምክንያት ዝተቐተለ፣ ዝተጣሓነ፣ ዝተሰየፈ፣ ብመጋዝ ዝተቆረፀ፣ ብእምኒ ዳብራ ዝተቐተለ፣ ብሓዊ አንዲዶም ጠቢሶም ዝቐተልዎ፣ ቀቲሎም እውን ብኣፍራስ ዝጎተትዎ ተጋድሎ ዝፈፀመ ሰብ እዩ ሰማዕት ዝበሃል። ሰማዕት ማር ቅዱስ ጊዮርጊስ ናይ ዲያኖስ ንጉስ ምኩራይ ሰይፊ ተዘይፈሪሐ ብሕማሙን ብሞትን ዘይኣምኑ እናኣመና 7 ዓመት ተጋዲሉ እዩ ቅዱስ ጊዮርጊስ። ሎሚ መዓልቲ እናዘከርናዮ ንውዕል ዘለና ናይ ቅዱስ ጊዮርጊስ ርእሱ ይኹን ሙሉእ አካላቱ ብድድያኖስ ወታደራቱ ክሳዱ ብሰይፊ ቆሪፆም ብሓዊ አንዲዶም ኣቃፂሎም ናብ ጉድጓድ ውሽጢ ምእንታተን ክመውት ደብርዮምዎ። ክመውት ኣይከኣለን እዩ። ዘይመውት ሰብ ኮይኑ ኣይኮነን። ብሓይሊ እግዚኣብሔር እናተልዓለ እንቢ ምስ በሎም ስግኡ ብመንኰርኰር ጥሒኖም ደብረ ይድራስ ዝበሃል እምባ ወሲዶም ኣዝሪቦምዎ። ከምኡ ጢስ ተኒኑ ከም በቕቦቕ ተበቲኑ ከም ሕሩጭ በኒኑ ክተርፍ ምእንታን ኢሎም ኣብ ደብረ ይድራስ ዝተዘረወ ስግኡ ብመንኰራኩር ተጣሒኑ ከም ሕሩጭ ዝተበተነ ስግኡ ዝዓለብኡ ወይ ድማ ዝዓረፈሉ ዕንፀይቲ፣ ቆፅሊ፣ ሳዕሪ፣ እምኒ ኩሉ ጊዮርጊስ ሰማዕት ቅዱስ ለእግዚአብሔር ቅዱስ ጊዮርጊስ ናይ እግዚአብሔር ሰማዕት እዩ እናበሉ መስኪሮም እዮም። እቶም ወታደራት ንቅዱስ ጊዮርጊስ ኣብ ደብረ ይድራስ እምባ ወሲዶም ንስግኡ ምስ ኣዝረውዎ ናብ ደብረ ይድራስ ንጉስ ከይዶም ሪፖርት ክገብሩ እቲ ንስኻትኩም ብእምነተይ ምክንያት ቀቲልኩም ዝደርበኹምኒ ዝነበርኩ እንሆ ብሓይሊ ኣምላኸይ ተላዒለ ኣለኹ እናበለ ዝህውኸና ዝነበረ መንእሰይ ንመወዳእታ ከም ዘይለዓል ጌርናዮ ኣለና እናበሉ እናሃለዉ ቅዱስ ጊዮርጊስ ካብ ዝተዘረወሉ ተላዒሉ ነቶም ዝቐተልዎ ወታደራት ካብ ሞት ተንስኡ ናበይ ትኸዱ ኣለኹም በሎም። ንሶም ድማ ብጣዕሚ ደንገፁ፣ ፈርሑ። በጃኻ ይቕረ በለና ብሓይሊ ኣምላኽካ እውን ኣሚንና ኣለና ኢሎም ናይ ቅዱስ ጊዮርጊስ እምነት ተቐበሉ። ተመለሱ ማለት እዩ። ነቶም ወታደራት ንጉስ ዲድያኖስ ናይ ቅዱስ ጊዮርጊስ እምነት ኣሚኖም ተቐቢሎም ዝብል ወረ ምስ ሰምዑ ካልኦት ወታደራት ሰይፊ ልኢኹ ሰይፎም ሰማዕታት ረኸቡ። ንዖም ድማ ደሞምን ጥምቀትን ኮነሎም። እግዚኣብሔር እንታይ ይሰኣኖ? መንግስተ ሰማያት ወሪሱ ሰብ ብዘይምምርማሩ ብጥበብ እግዚኣብሔር ተኣኪቡ ሓደ ኣካል ኮይኑ ከም ቀደሙ ህያው ኮይኑ ዝኣመኖ ኣምላኽ ቅዱስ ጊዮርጊስ ጎይትኡ ኣልዒልዎ ስለ ዝመስከረ ሎሚ መዓልቲ ተሓሲቡ ተኸቢሩ ይውዕል ኣሎ። እግዚኣብሔር ይመስገን። ብሓቂ ምስክር ምዃን ሰብ ብልቡ
ኣሚኑ ይጸድቕ ብኣፍ መስኪሩ እውን ይድሕን እዩ እሞ ሮሜ ምዕራፍ 10:10 ደም ቅጽል ኣቢለ ብርሃን ዓለም ቅዱስ ጳውሎስ ስለ ብሓቂ ንሞት ዘልዕለና ኣምላኽ ከም ዘሎ ምእማን እዩ። እቲ ዓብይ ጸጋ ብህይወት እንተነበርና ንጎይታና ኢና እንነብር፣ እንተሞትና እውን እግዚኣብሔር ኢና ንመውት። ስለዚ ብህይወት እንተነበርና ወይ እንተሞትና ናይ እግዚኣብሔር ኢና። ሮሜ ምዕራፍ 14:8 ሰማዕቱ ማር ቅዱስ ጊዮርጊስ ናይ እምነት ጅግና ስለ ዝኾነ ኣካሉ ሙሉእ ሰውነቱ ብመንኰራኩር ተጣሒኑ ብደብረ ይድራስ እምባ ክዝሮ ተገይሩ ተዘሪኡ ተበቲኑ ኣይተረፈን። ዝኣመናሉን ዝመስከርናሉን ኣምላኽ ጎይታ መድሓኒና ዓለም ኢየሱስ ክርስቶስ ካብ ሞት ኣተንሲኡ እቲ ጨካን ንጉስ ዲድያኖስ ኣሕፊርዎ እዩ። ከም ቅዱስ ጊዮርጊስ ናይዛ ዘመን ጅግና ሰማዕት ወይ ይኸውን መን ይኸውን? ናይ ሰማዕት ቅዱስ ጊዮርጊስ ጸጋ ሃፍቲ በረከት ረድኤት ኣማላድነት ምስ ኩላትና ህዝበ ክርስቲያን ይሕድረና። ከመ ጸበል ዘነፋስ ዘረብዎ ደብረ ይድራስ ከመ ጸበል ዘነፋስ ዘረብዎ ደብረ ይድራስ ለብፁዕ ወለቅዱስ ቅዱስ ቅዱስ ጊዮርጊስ ሰማዕት ለብፁዕ ወለቅዱስ ቅዱስ ቅዱስ ጊዮርጊስ ሰማዕት ከመ ጸበል ዘነፋስ ዘረብዎ ደብረ ይድራስ ከመ ጸበል ዘነፋስ ዘረብዎ ደብረ ይድራስ ቅዱስ ወብፁዕ ቅዱስ ቅዱስ ጊዮርጊስ ሰማዕት ለብፁዕ ወለቅዱስ ቅዱስ ቅዱስ ጊዮርጊስ ሰማዕት ከመ ጸበል ዘነፋስ ዘረብዎ ደብረ ይድረስ ከመ ጸበል ዘነፋስ ዘረብዎ ደብረ ይድረስ ለብፁዕ ወለቅዱስ ቅዱስ ቅዱስ ጊዮርጊስ ሰማዕት ለብፁዕ ወለቅዱስ ቅዱስ ቅዱስ ጊዮርጊስ ሰማዕት አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዘንጠልጠልኩ ብኣፈ ትጓን መላእክቲ ይተኣረመለይ ናይ ሰማዕት ቅዱስ ጊዮርጊስ በረከቱን ረድኤቱን ኣብ ልዕሊ ኩላትና ይሕደር። ኣብ እምነትና የጽንዐና እግዚአብሔር ኣምላኽ ኣብ እምነቱ ዘጽንዖ ኣይድብሬን እሞ እግዚአብሔር ኣምላኽና ኣብ እምነትና ጸሚዕና ንሕና እውን ናይ እግዚአብሔር ኣምላኽ ተኸተልቲ ንኽንከውን ቅዱስ ፍቓድና ይኹነልና። ናይ ዓመት ስባት ይበለና፣ ስደትና የጽረልና እግዚአብሔር ኣምላኽና